ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ካብ ስቱድዮ ዜና ኤር ቲቪ ሎም ሰንበት 17 ሚያዝያ ሰዓት 9 ዝተዳለወ ዜናዊ መሰናዶ ንፍልም ኣሉና። ክሳብ ፍጻመ ንምክትታልኩም ዝዕድምን ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሃገራዊ ኮሚተ ኦሎምፒክ ኤርትራ ናይ 4 ዓመታት ስትራቴጂያዊ ውጥን ስራሕ ኣዳልዩ። ሃማደኤ ዞባ ደቡብ ንደቂ ኣንስትዮ ኣመሓደርትን ኣካየድትን ስራሕን ስልጠና ወዲቡ። ተቐማጦ ዲግሳ ዓቕምታቶም ኣወሃሂዶም ብደገፍ ማሽነሪ ዲጋ ይጽግኑ ኣለዉ። ኣብ ዜናታት ወጻኢ፣ ሰሜን ኮርያ ሓድሽ ተመራሒ ስርዓተ ኣጽዋር ከም ዝፈተነት ኣፍሊጣ። ፓኪስታን ኣብ ኣፍጋኒስታን ናይ ሮኬት መጥቃዕቲ ከም ዘካየደት ጣሊባን ከሲሱ። ሰራዊት ናይጄርያ ኣብ ዘካየዶ ዘሎ መጥቃዕቲ ኣየር ልዕሊ 70 ሽበራውያን ከም ዝቐተለ ሓቢሩ። ዝርዝር ዜና። ሃገራዊ ኮሚተ ኦሎምፒክ ኤርትራ ንሰለስተ ሳምንታት ኣብ ዝቐጸለ ዓውዲ መጽናዕቲ ካብ 2022 ክሳብ 2025 ዝምርሓሉ ስትራቴጂያዊ ውጥን ስራሕ ኣዳልዩ። ኣብቲ ዓውዲ መጽናዕቲ ኣብ ምልላይ ቀዳምነታት ሸቶን ውጥንን፣ ንድፊ ትካላዊ ብቕዓት፣ ውሕሉል ምሕደራ ጸጋታት፣ ምምዕባል ውጥናት፣ ተዓቃኒ ገምጋምን ቁጽጽርን፣ ከምኡ እውን ኣብ ኩሉ መዳያዊ ዕቤትን ምዕባለን ንጥፈታት ኮሚተ ኦሎምፒክ ኤርትራን ፈደሬሽናት ስፖርትን ዘተኮሩ መጽናዕታዊ ወረቓቕቲ ብክኢላታት ምሕደራ ማእከል ትካላዊ ብቕዓት ኤርትራ ቀሪቦምን ዓሚቕ ዘተን ምይይጥን ተኻይድሎምን። ሓለፍቲ ኮሚሽን ባህልን ስፖርትን፣ ኣካየድቲ ሃገራውያን ፈደሬሽናት፣ ከምኡ እውን ወከልቲ ሚኒስትሪታት ትምህርትን ምክልኻልን ኣብ ዝተሳተፍዎ ብ16 ሚያዝያ ዝተኻየደ መዛዘሚ ስነ ስርዓት፣ ፕረዚደንት ሃገራዊ ኮሚተ ኦሎምፒክ ኤርትራ ኣቶ ልኡል ፍስሃየ፣ ካብቲ ዓውደ መጽናዕቲ ንናይ መጻኢ መደባት ንቕድሚት ዝድርኹ ኣገደስቲ ሓሳባትን ርእይቶታትን ከም እተረኽቡን ሓበራዊ መረዳእታ ከም ተፈጥረን ገሊጹ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ብወገኑ፣ ብውጥን ዝምራሕ ንጥፈት ኣብ ምርግጋጽ ቀጻልነት ዘለዎ ዕቤትን ብቕዓት ስራሕን መሰረታዊ ምዃኑ ብምግላጽ፣ ነቲ ቀሪቡ ዘሎ ሓሳባትን እማመታትን ደረጃ ብደረጃ ኣብ ባይታ ንምትግባርን ቀጻልነት ዘለዎ ዕቤት ስፖርት ንምርግጋጽን ኩሎም ተሳተፍቲ ኣኣብ ዝዋስኡሉ ዓውድታት ስፖርት ኣበርክቶኦም ከዕዝዙ ኣዘኻኺሩ። ናብ ካልእ ዜና ምስ ንሰግር፣ ሃማደኤ ዞባ ደቡብ ኣብ ሽዱሽተ ንኡስ ዞባታት ኣመሓደርቲ ከባብን ኣካየድቲ ስራሕን ኮይነን ዝተመርጻ 46 ደቂ ኣንስትዮ ኣብ ስርሐንን ጉዕዞ ህይወተንን ዝሕግዘን ስልጠና ወዲቡ። እቲ ብ13ን 14ን ሚያዝያ ኣብ ከተማ መንደፈራ ዝተዋህበ ስልጠና፣ ኣብ ውጽኢት ዘድሃበ ኣገባብ ምሕደራ፣ ኣገባብ ኣፈታትሓ ግርጭት፣ መባእታዊ ኣምር ኣተዓቓቕባ ሰነዳት፣ ምሕደራ ግዜን ካልኦት ኣርእስታትን ዘተኮረ ኮይኑ፣ ኣብ ደረጃ መሪሕነት ዘለዋ ደቂ ኣንስትዮ ኣፍልጦኦንን ብቕዓተንን ንምድራዕ ዝዓለመ ምዃኑ ነቲ ስልጠና ዝሃቡ ሞያውያን ገሊጾም። ኣብ መዛዘሚ ስነ ስርዓት ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዐቶ ቃል፣ ቁጽሪ ኣመሓደርትን ኣካየድቲ ስራሕን ብ10 ሚእታዊት ምብራኹ መርኣያ ንቕሓት ሕብረተሰብን ብቕዓት ደቂ ኣንስትዮን ምዃኑ ብምሕባር፣ ንዝመረጸን ህዝቢ ብቑዕን ጽፉፍን ኣገልግሎት ንምሃብ ክተግሃ ኣዘኻኺራ። ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ብወገና፣ ብውጥን ምጉዓዝ ኣገዳሲ ምዃኑ ተገንዚበን፣ ንኹሉ ንጥፈታተን ናይ ግዜ ምቓን ክገብራሉ ብምዝኻር፣ ንሓቅን ቅንዕናን ደፋራት ክኾናን ኣብነታዊ ኣበርክቶ ክገብራን ተላብያ። ጸሓፊት ህግደፍ ኣብ ዞባ ደቡብ ወይዘሮ ኣመተ ንጉሰ ድማ፣ እቲ ስልጠና ንነባራት ተወሳኺ ፍልጠትን ተመክሮን፣ ነተን ሓደስቲ ድማ ጽቡቕ መበገሲ ምዃኑ ጠቒሳ፣ ኣማእዘንትን ጸለውትን ክኾና ክጽዕራ ጸዊዓ። እዚ ከምዚ ኢሉ እንከሎ፣ ኣብ ከተማ ደቀምሓረ እውን ን45 ኣመሓደርትን ኣካየድትን ስራሕ ደቂ ኣንስትዮ ተመሳሳሊ ስልጠና ብ15ን 16ን ሚያዝያ ከም እተዋህበ ካብ ቤት ጽሕፈት ሃማደኤ ዞባ ደቡብ ዝተረኽበ ሓበሬታ ኣፍሊጡ። ተቐማጦ ድግሳ ዓቕምታቶም ኣወሃሂዶም ንልዕሊ 5 ዓመታት ካብ ኣገልግሎት ወጻኢ ኮይና ዝጸንሐት ዲጋ ብደገፍ ማሽነሪ ይጽግኑ ኣለዉ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ዘዳሎ ትሕዝቶ ዮናስ ኣብርሃም ከቕርቦ እዩ። ተቐማጦ ድግሳ ንኡስ ዞባ ሰገነይቲ ገንዘቦምን ጉልበቶምን ኣወሃሂዶም ካብ ኣገልግሎት ወጻኢ ኮይና ዝጸንሐት ዲጋ ብደገፍ ማሽነሪ ይጽግኑ ኣለዉ። እቲ ካብ 10 ሚያዝያ ብተበግሶ ህዝቢ ዝተጀመረ ስራሕ ብልዑል ውህደት ነበርትን ሰብ ሞያ ሕርሻን ብጽቡቕ ይቕጽል ከም ዘሎ ኣመሓዳሪ እቲ ምምሕዳር ከባቢ ኣቶ ሃይለማርያም ዮሃንስ ገሊጹ። እንጀራን ማይን ሓደ እዩ። እንጀራ ብዘይ ማይ እንታይ ክዓብስ ተሪፉ? እንጀራ ማይን ሓደ ስለ ዝኾነ፣ ኸላስ ኩላህና ዘፍረና ስኢንና እምበር ሕያም ተወፍርኩምና፣ ቆልዓና ቁጭና ወፊርና ክንዕሪ ኢና ዲጋና ተባሂሉ፣ ብመንጽር ዘረባ እዚ ዓዲ ምሉእ ወፊራ ጉዳይ ኣማሊኣቶ ማለት እዩ። ዓቕምና ብዘፍቅዶ ክንሰርሕ ኢና፣ እንተወሓደና ከኣ መላኣልና፣ እንተ 50,000 ኢልካ 100,000 መላኣልና ከኣ ንብል ንመንግስቲ ጥርዓን ነቕርብ እምበር፣ ንሕና ግን በቲ ቅድም ዝስርሓልና ዓጊብና ስለ ዝኾንና፣ ሕጂ እውን ንጽግና ኣለና ወድሓንኩም። ነቲ ስራሕ ካብ ዝመርሑ ዘለዉ ሞያውያን ሕርሻ፣ ክኢላ ምዕቃብ ማይን ሓመድን መንእሰይ መንግስተኣብ ደበሳይ ኣብ ዝሃቦ ሓበሬታ፣ እታ ኣብ ዝባን ድግሳ ዓደጋሕነ ዝተባህለ ቦታ እትርከብ ቅድሚ 15 ዓመት ብመንግስቲ ዝተሰርሐት ዲጋ፣ ቅድሚ 5 ዓመት ብዘጋጠማ ናይ ምፍራስ ሓደጋ ካብ ኣገልግሎት ወጻኢ ኮይና ምጽንሓ ብምጥቃስ፣ ተቐማጦ ድግሳ ብዝወሰድዎ ኣብነታዊ ተበግሶ፣ ዝፈረሰ መንደቓ ናይ ምጽጋን፣ ድበት ናይ ምጽራግ፣ መተንፈሲ ናይ ምግፋሕን ብእምኒ ናይ ምርብራብን ስራሕ ይካየደላ ከም ዘሎ ኣብሪሁ። ከባቢ 120,000 ሜትር ኪብ ማይ ትሕዝ። ተሰሪሑ ዘሎ ቅርጺ፣ ናብዚ ከባቢ 60 ሜትሮ፣ ርጉዲ ብማእኸላይ ገምጋም፣ ከባቢ 30፣ ብራኽኡ ናይ 7 ሜትሮ ከባቢ እዩ። ብጠቕላላ እቲ ቮልዩም ኣብኡ ዘሎ ሓመድ እንተርኢናዮ ከባቢ 12,600 ሜትር ኪብ ሓመድ ኣብዚ ቅርጺ ኣትዩ ኣሎ ማለት እዩ። ቀንዲ ዕላማ ናይዚ ኸኣ ጥሪት ክጥቀማሉ ክእላ ንስተ ንጥሪት፣ ካልኣይ፣ ትሕተ ባይታዊ ማይ ንምህብታም እዩ። እቲ ብደገፍ ዶዘር ዝሰላሰል ዘሎ ስራሕ ምስ ተዛዘመ፣ እታ ዲጋ 120,000 ሜተር ኪዩብ ማይ ብምውህላል፣ ምንጪ ማይ ሰብን ጥሪትን ኣብ ምውሓስ ዓቢ ኣስተዋጽኦ ከም እትገብር ዝሓበረ መንእሰይ መንግስተኣብ፣ ውሕስነት ክትረክብን ንዝነውሐ ዓመታት ከተገልግልን ምእንቲ ማይ ኩዖታት ክፍወስ ተላብዩ። ኣብ ምምሕዳር ንኡስ ዞባ ሰገነይቲ ሓላፊ ቁጠባዊ ልምዓት ኣቶ ኪሮስ ክፍለሚካኤልን ሓላፊ ሕርሻ ኣቶ እያሱ ኣሰፋውን ብወገኖም፣ እቲ ዝተወስደ ተበግሶ ኣብነታዊ ልምዓታዊ ስራሕ ምዃኑ ብምጥቃስ፣ ናይ ማይ ጸገም ዘለወን ዓድታት ተመሳሳሊ ተበግሶ ክወስዳ ተላብዮም። ክገብር እየ ዝበለ ይገብር ስለ ዝኾነ ኣብዚ ደረጃ በጺሕና። ንቐጻሊ ኣብነት እዩ፣ ንኻልኦት ከባቢታት ክጸሉ እዩ። ሰብ እተኣከብ ምኽሪ ክርከብ እዩ። ተማኺሮም እዚኣ እንታይ ንግበራ፣ ምስ ገናና ኮይኖም፣ ምስ ምሕዳር ኮይንና፣ ኩላህና ተረዳዲእና እሞ በቲ ዘለና ዓቕሚ ንግበራ ተባሂሉ። በዚ መሰረት ህዝቢ ኣብ ዓዲ ዘሎ ኹን፣ ኣብ ከተማ ኹን፣ ኣብ ደገ ዘሎ ኩሉ ከም ሓንቲ ኮይኑ ነዛ ዲጋ በቲ ዘሎ ገሊኡ ብጉልበቱ፣ ገሊኡ ብገንዘቡ፣ ገሊኡ ዘሎ ዓቕሚ ገይሩ እዛ ዲጋ ኣብ ምህናጽ ትርከብ። ወፋሮ ድማ ብተበግሶኦም ዝጽግንዋ ዘለዉ ዲጋ ኣብ ውሕስነት ቀረብ ማይን ምህብታም ትሕተ ባይታዊ ማይን ዓቢ ኣገዳስነት ስለ ዘለዋ ክሳብ እትዛዘም ብተወፋይነት ከም ዝሰርሑ ኣረጋጊጾም። 5 ዓመት ትገብር ነኹያ ፈሪቓ ነታ ዝተሰርሐት ዔላ ከይትደፍነልና ቀጥቀጥ ክንብል ጸኒሕና። ሎሚ ግን ብነብስና ተበጊስና ብምትሕግጋዝ ንኡስ ዞባ ሰገነይቲ ኮሚቴ ልምዓትን እንዳ ሕርሻን ተሓጋጊዞም ተሓባቢሮምና ብነብስና ክንብገስ ኢልና ተበጊስና። እዚ ትሪኦ ዘለኹም እዛ ዶዘር እዚኣ ኣምጺና። ቆልዓ እኳ ቆልዓ ሕፃን ኣይተረፈን፣ ኣረጊት ብምርኩስ ወፊሩ ኣብዚ ህዝቢ ጽቡቕ ይሳተፍ ኣሎ። ከም ስኒ ኣድጊ ደሪግና ኢድን ጓንትን ኮይና ንሰርሕ ኣለና። ሓንቲ ቅላዓ ሃፍ ክነብላ ኢልና። ሕጂ ኸኣ ከም ቀደማ ክትኮነልና ንሕጎስ፣ ተስፋ ንገብር። ኣስታት 2,200 ህዝቢ ዝቕመጣ ድግሳ ካብ ሰገነይቲ ኣስታት 8 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ሓጋዝ ካብ ከርመድ ክሳብ ደንበ ዘራጽዮን ዝኣቱ ንተሽከርከርቲ ከጸግም ዝጸንሐ 8 ኪሎ ሜተር ናይ ሓመድ ጽርግያ ብወፈራ ይጽገንን ይገፍሕን ኣሎ። እቲ ወፈራ ብተሳትፎ ነበርቲ ዓድታት ዓዲ ዑመር፣ ደንበ ዘራጽዮን፣ ደንበ ዓዲ ጸጋይ፣ ጉልድሚትን ደንበ ዓዲ ተስፉን ይዕመም ከም ዘሎ ወኪል ኤሪና ሓቢሩ። ዕላማ እቲ ስራሕ ናብ ሓጋዝን ከረንን ዘሎ ጸገም መጓዓዝያ ፍታሕ ንምርካብ ምዃኑ ካብ ምምሕዳር እቲ ከባቢ ዝተረኽበ ሓበሬታ ኣፍሊጡ። ዛጊድ 5 ኪሎ ሜተር ከም ተጸገነ፣ ዝተረፈ ድማ ኣብ ዝሓጸረ ግዜ ክዓምዎ ምዃኖም ዝጠቐሱ ኣዋሃርቲ ናይቲ ስራሕ፣ ኩባንያ መጓዓዝያ ሓራድ ንጸገማቶም ተረዲኡ ኣውቶቡስ ክምደበሎም ተማሕጺኖም። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ወፈራታት ልምዓት ተጸሚዶም ዘለዉ ነበርቲ ደንበ ዓዲ ጸጋይ፣ ንዝበለጸ ውጽኢት ዝኣክል ናውቲ ማእቶት ክቕረበሎም ሓቲቶም። ምስ ምዝዛም ናይቲ ስራሕ፣ ካብ ንኡስ ዞባ ሓጋዝ ነበርቲ ምምሕዳራት ከባቢ ኣሸራ፣ ዓዲ ኣረይ፣ ሸበኽን ዓዲ ዑመርን፣ ካብ ንኡስ ዞባ ዒላ በርዒድ ነበርቲ ደቂ ዓንዱን እድርባ፣ ካብ ዞባ ጋሽ ባርካ ድማ ነበርቲ ምምሕዳር ከባቢ ጉላ ተጠቀምቲ ከም ዝኾኑ እቲ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ሰንዓፈ ኣፍልጦ ተምሃሮን መምሃራንን ኣብ ሕግን ምክልኻል ገበንን ንምዕባይ ዝዓለመ ኣስተምህሮ ካብ መወዳእታ ወርሒ ለካቲት ክሳብ 9 ሚያዝያ ተዋሂቡ። ኣዛዚ መደበር ፖሊስ እቲ ንኡስ ዞባ ካፒተን ገብረህይወት ገብረየሱስ ኣብ ዝሃቦ መግለጺ፣ መንእሰያት ተምሃሮ ዕዉታትን ወነንቲ ብሩህ መጻኢን ክኾኑ ምእንቲ ብሕጊ ክመላለሱን ካብ ገበን ክርሕቁን ብምዝኻር፣ ኣብ ውሽጢ ቀጽሪ ቤት ትምህርቶም ኮነ ካብኡ ወጻኢ ዝፍጸም ዘይስነ ምግባራዊ ተርእዮታት ኣብ ምቅላስ ገበነኛታት ኣብ ምቅላዕን ኣበርክቶ ከዕዝዙ ተላብዩ። ሰናይ ሓሳብን ተግባርን ዘይናትካ ዘይምድላይ፣ ንሕጊ ምእዛዝን ንጽጉማት ምሕጋዝን ዝብሉ ክብርታት ሕብረተሰብ ኤርትራ ኣብ ምክልኻል ገበንን በደልን ኣገደስቲ ምዃኖም ዝሓበረ ካፒተን ገብረህይወት፣ ተምሃሮ ነዚ ክብርታት እዚ ብግቡእ ክስዕብዎ መኺሩ። ሓላፊ ምክልኻል ገበን ኣቶ ኣብርሃም ክፍለማርያም ብወገኑ፣ ተምሃሮ ንወርቃውያን ሕግታት ቤት ትምህርቲ ኣኽቢሮም ምስ ዝመላለሱ ኣብ ዕለታዊ ንጥፈታቶምን መጻኢኦምን ዕዉታትን ኣብነታውያንን ከም ዝኾኑ ብምግላጽ፣ ተምሃሮ ሕጊ ከኽብሩ፣ ዘይንቡር ተርእዮታት ኣብ ዘጋጥመሉ ድማ ምስ ፖሊስ ክተሓባበሩ ጸዊዑ። ተሳተፍቲ ብጊዲኦም ንቕሓት ሕብረተሰብ ኣብ ሕጊ ንምብራኽ ዝውደብ ኣስተምህሮታት ብስሩዕ ክካየድ፣ ፖሊስ ካብ ህዝቢ ሓበሬታ ምስ ዝበጽሖ ቅጽበታዊ መልሰ ግብሪ ክህቡን ዝብልን ካልእን ርእይቶታት ኣቕሪቦም። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ምርጫኹም ጌርኩም ትከታተሉ ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታት እናቐጸለ እዩ። ዜና ወጻኢ። ሰሜን ኮርያ ተወሳኺ ፈተነ ሚሳይል ንምክያድ ዘኽእል ሓድሽ ተመራሒ ስርዓተ ኣጽዋር ከም ዝፈተነት ኣፍሊጣ። እዚ ትማሊ 16 ሚያዝያ ዝተኻየደ ፈተነ ኣብ ትሕተ ባይታ ኒውክሌሳዊ ኣጽዋር ክትፍትን መደብ ከም ዘለዋ ዘእንፍት ምዃኑ ሰብ መዚ ደቡብ ኮርያ ሓቢሮም ኣለዉ። እቲ ፈተነ ኣበይ ከም ተኻየደ እኳ እንተዘይተሓበረ፣ ዕዉት ምንባሩ ግና ማዕከናት ዜና ሰሜን ኮርያ ገሊጸን ኣለዋ። ሰሜን ኮርያ ኣብዚ ዓመት እዚ ጥራይ ኣህጉር ሰገር ዝርከቡ ሓያሎ ፈተነታት ሚሳይላት ከም ዘካየደት ዝጠቕሱ ጸብጻባት፣ እቲ ወተሃደራዊ ምዕባለታት ንቅልውላው ሓውሲ ደሴት ኮርያ መሊሱ ኣኽሪርዎ ከም ዘሎ የረድኡ። እቲ ስጉምታት መሻርኽቲ ኣሜሪካ ንዝኾና ደቡብ ኮርያን ጃፓንን ዓቢ ጸቕጢ ፈጢሩለን ከም ዘሎ እዩ ዝግለጽ። ኣሜሪካ ኣብ ልዕሊ ሰሜን ኮርያ ተወሳኺ እገዳ እኳ እንተጽደቐት፣ ሰሜን ኮርያ ግና በቲ ስጉምቲ ከም ዘይትዕገት ኣፍሊጣ ኣላ። ፓኪስታን ትማሊ 16 ሚያዝያ ናብ ኣፍጋኒስታን ናይ ሮኬት መጥቃዕቲ ከም ዘካየደት ጣሊባን ከሲሱ። ብሰንኪ እቲ መጥቃዕቲ ብርክት ዝበሉ ሰላማውያን ሰባት ከም ተቐትሉ ዝሓበረ ጣሊባን፣ ሳዕቤናቱ ንፓኪስታን ቀሊል ከም ዘይኮነ ኣጠንቂቑ ኣሎ። ፓኪስታን ብዛዕባ እቲ ክሲ ዛጊት ዝሃበቶ ምላሽ እኳ እንተዘየለ፣ ካብ ኣፍጋኒስታን ዝሰለኹ ሽበራውያን ኣብ መሬታ መጥቃዕቲ የካይዱ ከም ዘለዉ ክትከስስ ጸኒሓ እያ። ኣብ ዝሓለፈ ሳልስቲ ምስ ኣፍጋኒስታን ኣብ ዘዳውብ ከባቢታት ፓኪስታን ብዝተኻየደ ሽበራዊ መጥቃዕቲ ሓያሎ ኣባላት ሰራዊት ፓኪስታን ከም ተቐትሉ ይዝከር። እዚ ከምዚ ኢሉ እንከሎ፣ ጣሊባን ኣምባሳደር ፓኪስታን ኣብ ሃገሩ ጸዊዑ ብዛዕባ እቲ ኣብ መሬቱ ከም ተኻየደ ዝጠቐሶ መጥቃዕቲ ተቓውሞኡ ከም ዝገለጸ ተፈሊጡ ኣሎ። እዚ ሓድሽ ምዕባለታት እዚ ኣብ ዶባት ክልቲኤን ጎረባብቲ ሃገራት ተፈጢሩ ንዝጸንሐ ጸጥታዊ ዘይምርግጋእ ከየጋድዶ ስግኣት ኣሎ። ኣፍጋኒስታንን ፓኪስታንን ብጉዳይ ሽበራዊ መጥቃዕትታት ንሓድሕደን ክወቓቐሳ ምጽንሐን ጸብጻባት የረድኡ። ናይ መወዳእታ ዜና። ሰራዊት ናይጄርያ ካብ 14 ሚያዝያ ብሰሜናዊ ሸነኽ ሃገሩ ብዘካየዶ ዘሎ መጥቃዕቲ ኣየር ልዕሊ 70 ሽበራውያን ከም ዝቐተለ ኣፍሊጡ። በቲ ምስ ኒጀር ኣብ ዘዳውብ ከባቢታት ዝካየድ ዘሎ ስርሒት ብዙሓት ካብቶም ዕጡቓት ከም ዝቖሰሉን ንዋታዊ ክሳራ ከም ዝወረደን እቲ ሰራዊት ወሲኹ ሓቢሩ። ኒጀር ኣብቲ ስርሒት ናይ ነፈርቲ ደገፍ ከም ዝገበረት ኣዘዝቲ ሰራዊት ናይጄርያ ገሊጾም ኣለዉ። ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽበራውያን ዘካየዶ ስርሒት ከስፍሖ ምዃኑ ክገልጽ ጸኒሑ እዩ። ዕጡቓት ሽበራውያን ብቐንዱ ድማ ቦኮ ሓራም ካብ 2009 ኣብ ናይጄርያ ኣብ ዘካየዶ ዘሎ መጥቃዕትታት ልዕሊ 40,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ ኣባይቶም ከም እተመዛበሉ ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ሃገራዊ ኮሚተ ኦሎምፒክ ኤርትራ ናይ 4 ዓመት ስትራቴጂያዊ ውጥን ስራሕ ኣዳልዩ። ሃማደኤ ዞባ ደቡብ ንደቂ ኣንስትዮ ኣመሓደርትን ኣካየድቲ ስራሕን ስልጠና ወዲቡ። ተቐማጦ ድግሳ ዓቕምታቶም ኣዋሂዶም ብደገፍ ማሽነሪ ዲጋ ይጽግኑ ኣለዉ። ኣብ ዜናታት ወጻኢ፣ ሰሜን ኮርያ ሓድሽ ተመራሒ ስርዓተ ኣጽዋር ከም ዝፈተነት ኣፍሊጣ። ፓኪስታን ኣብ ኣፍጋኒስታን ናይ ሮኬት መጥቃዕቲ ከም ዘካየደት ጣሊባን ከሲሱ። ሰራዊት ናይጄርያ ኣብ ዘካየዶ ዘሎ መጥቃዕቲ ኣየር ልዕሊ 70 ኣሸበራውያን ከም ዝቐተለ ሓቢሩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናታት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤሪ ቲቪ ክሓድገኩም እየ። ስዒባ ትቐርብ መደብ ድማ ውድድር ታሪኻዊ ፍልጠት ቡያ ታሽዓይ ክፋል። ብወገነይ ግን ሰላም።